ስንክልና ኣእምሮ እምበር ስንክልና ኣካላት ስንክልና ኣይኮነን ዝበሃል ኣምር ኣሎ። እዚ ኣምር እዚ ልክዕነቱ ብዝተፈላለየ መንገዲ ዝተነጸረ ሓቂ እዩ። ናይዚ ኣብነት ዝኾነና ንሎሚ ንከታተል። ኣማኑኤል ኣስጎዶም እዩ ዝበሃል። 21 ዓመት ረጊጹ ኣሎ። ኣማኑኤል ፍጥር ክብል እዩ ሰንኪሉ። ይኹን ደኣ እምበር ንወለዱ ይኹን ስድራ ቤቱ ስንክልናኡ ንጹር ኣይነበረን። ወዲ 5 ዓመት ምስ ረገጸ ግን ኣካላዊ ስንክልንኡ ንጹር ኮይኑ። በዚ መሰረት ወለዱ ሕክምናዊ ኣገልግሎት ክረክብ ጻዕርታት ኣካይዶም እዮም። ንሱ መዕጠቒ ክንሰርሓሉ ኢና። እዚ ዓንዲ ሕቑኡ ምናልባት ቁሩብ ትኽ ተበለ በቲ ዓቐን ናቱ መዕጠቒ ክንሰርሓሉ ኢና። ካብኡ ቀጺሉ ዓረብያ ከኣ ክንህቦ ኢና። ንዕኡ ሓዚልክን ገለ ኮለል ኣይትበላ ገለ ስለ ዝበለ ዓረብያ ሂቦሞ። እቲ መዕጠቒ እውን ብዓቀን ናይቲ ዓንዲ ሕቑኡ ሙሉእ ተሰሪሑሉ፣ ተሪር ዓንዲ ሕቖ እዚ መዕጠቒ። ብኡ መሰረት ከኣ ኣብ ተሰነይ ነዚ ዓረብያ ሒዙ፣ ነታ መዕጠቒ ሒዙ ተሰነይ ከይዱ ሓደ ዓመት ተማሂሩ ናይ ቀዳማይ ክፍሊ። ኣብኡ ግን ምስቲ መዕጠቒ ክስታይ ክጻወር ኣይከኣለን፣ እቲ ሃሩር። እቲ ሃሩር፣ እቲ ረስኒ ኩሉ ክጻወር ኣይከኣለን። ወላ ሓንቲ ኣይዓንቀፎን ካብ ትምህርቱ ቀዳማይ ወጺኡ። ግን ንዕኡ ኣብ ጥዕንኡ መሊሱ ከጸግሞ ጀሚሩ። ብኡ ምኽንያት ንኣስመራ ይሓይሽ ንዛሕሊ፣ ወንዓና እውን ምስዚ ናይ እዞም እንዳ ስንኩላን ክቐርበልና ኢልና ናብዚ ኣስመራ ኣምጺእናዮ ምሳይ ማለት እዩ። ኣነ ኣብዚ ሓዳረይ ኣብዚ ኣስመራ ስለ ዝኾነ ኣብዚ ኣምጺእናዮ። ካልኣይ ክፍሊ ኣብዚ ካብ በዓል ኤስሮም እናሃለካ ካብ ንኣሽቱ ኦም ኣትሒዞም ካልኣይ ክፍሊ ባዕሎም እንዳመላለሱ፣ ወላ እቶም መምሃራን እውን ተምሃሮ ሰሪዖም ብሪጋ ደብጽሕዎን ደምጽዎን እንዳገበሩ ካብ ካልኣይ ክፍሊ ክሳዕ እዛ ደረጃ እዚኣ ብኸምዚ መገዲ ማለት እዩ። ብመሰረት እቶም ዝረኣይዎ ሓካይም፣ ኣማኑኤል ልምሉም ዓንዲ ሕቖ ስለ ዝነበሮ፣ ከይደልደለ ትምህርቲ ክጅምር ኣየፍቀዱሉን። ክሳብ ወዲ 10 ዓመት ከኣ ትምህርቲ ተሓሪሞ። ድሕሪኡ ግን ኣብ ተሰነይ ቤት ትምህርቲ ኮኾብ ጽባሕ ቀዳማይ ክፍሊ ጀሚሩ። ንቑሕ ኣእምሮ ተዓዲሉ ግዲ ካልኣይ ተርታ ሒዙ ትምህርቱ ዛዚሙ። ኣማኑኤል ኣብ ተሰነይ ኣብ ዝነበረሉ ግዜ፣ ኩነታት ኣየር እቲ ከባቢ ሙቐትን ጸቕጢ ኣየርን ስለ ዝኾኖ፣ ምስ ጥዕንኡ እውን ስለ ዘይተሳነየ፣ ናብ ኣስመራ ክመጽእ ተገዲዱ። ክሳብ እዚ እዋን እዚ ኸኣ ኣብ ዓዲ ጓዕዳድ ምስ ሓፍቱ ይቕመጥ ኣሎ። ተምሃራይ ኣማኑኤል ካብ ካልኣይ ክፍሊ ክሳብ 11 ክፍሊ ልዑል ነጥቢ ብምምዝጋብ ናይ ቀዳማይ ብልጫ እናዓተረ እዩ ትምህርቱ ዛዚሙ ዘሎ። ኣብ ዝተኻየደ ናይ ጀነራል መርመራ እውን 98 ነጥቢ ብምምዝጋብ ብሉጽ ኮይኑ ምውጽኡ ሰነዳቱ የረጋግጽ። ይኹን ደኣ እምበር ኣማኑኤል ትምህርቲ ኣብ ዝመሃረሉ ዝነበረ ግዜ ዝተፈላለዩ ጸገማት የጓንፎ ምንባሩ እዩ ዝሕብር። ዊልቸር እዩ ሓደ ጸገም። ንኣብነት ትምህርቲ ክትኣቱ ኮንካ ሊስት 7 ፐርሰንት ንትምህርቲ ክትርከብ ኣለካ። ስለዚ ማዕረ እግሪ ሰብ ጎይኻ በጻሕ ኣይትኽእልን ኢኻ። ኣትሊስት ዓዲ ጓዕዳድካ ሓመድ እዩ። ስጋዕ ትበጽሕ ግዜ ሓደ ናይ ግዜ ጸገም እዩ። ዓረብያ ስለ ትኸይድ ኣብኡ ናይ ግዜ ጸገም ኣሎ። ካልእ ጸገም ከኣ ሴድያ እዩ ጸገም ካልእ ከኣ። እዚኣ ዓረብያ ትሪኣ ኣለኻ ሴድያ የብላን ማለት እዩ ናታ። ግድን ዝኾነ ሴድያ ክትጥቀም ኣለካ። ወይ ሴድያ ከምዚ ናይ መምሃራን ኣሎ ምሽ? ከምኡ ኢኻ ትጥቀም። ዘይብሉ ክላስ በጽሓካ ወይ እውን ምስ ክላስ ክላስ ይቀያይሩኻ እዮም። ኣትሊስት ኣብኡ ጸገማት ኣሎ ማለት እዩ። ሶ እሱታት ጸገም ነይሩ ማለት እዩ። ህዝባዊ ቤት ንባብ ኣብ ዝተፈላለየ ከባቢታት ኣለዋ። ነዘን ህዝባዊ ቤት ንባብ ግን ኣማኑኤል ከረኻኽበለን ኣይክእልን እዩ፣ ምስ ውሁብ ጸገማቱ። ኣማኑኤል እምበኣር ኣብታ ኣብ ቤት ትምህርቱ ጥራይ እትርከብ ቤት ንባብ ግዜኡ ከየባኸነ እዩ ዝጥቀመሉ። ዝደልዮ ዓይነት መጻሕፍቲ እውን ብመምህራኑ ይቕረበሉ እዩ። እተን ዝደልየን ንገዝኣሉ ኢና መጽሓፍቲ ዝደለዮ ማለት እዩ። ሕጂ እሱ እኳ መጽሓፍቲ ጥራሕ እዩ ድእዝዝ እምበር ካልእ ድእዝዞ ነገር የብሉን፣ ወላ ሓንቲ ይእዝዘናን እዩ። መጽሓፍቲ ብመጽሓፍ ጥራሕ እዩ ዝንቀሳቐስ ኮይኑ ዝስምዖ። መጽሓፍቲ ጥራሕ ኢና ንገዝኣሉ። መጽሓፍቲ ከዓ ከም መዘናግዒ ጥቀመሉ፣ ከም ትምህርቲ መጽንዒ ጥቀመሉ፣ ንዝኾነ ነገር ንዕኡ ህይወቱ መጽሓፍ እያ። ኣማኑኤል ካብ ንእስነቱ ራኢ ነይርዎ እዩ። ራኢኡ ንምጭባጥ ከኣ ዘይተሓለለ ጻዕርታት እዩ ዝገብር። ዝተፈላለዩ ጽሑፋት ኣብ ምንባብ፣ ማዕከናት ዜና ምክትታል፣ ኣገደስቲ መጻሕፍቲ ምውካስ ቀዳማይ ዕማሙ እዩ። ብሓደ ዓውዲ ተመሪቕካ ሓደ ንህዝቢ ዝጠቅም፣ ኣትሊስት እውን ንዓይ ዝጠቅም ነገር ንምስራሕ ማለት እዩ። ዓውዲ ሕጂ ኣቢልካዮ ኣለኻ? መሪፅካዮ ኣለኻ ዶ ዋላ? እቲ ዓውዲ እኳ ሙሉእ ሙሉእ ኣይትውስኖን እያ። ግን ኮምፒውተር ገለ ስለ ዝፈቱ ኤሌክትሮኒክስ ናብኡ ዛዘ ማለት እዩ። ናብ ኮምፒውተር ሳይንስ ናብኡታት። ኣማኑኤል ኣገባብ መጽናዕቱ ብፕሮግራም እዩ። ዕዮ ገዝኡ ብግቡእ ይፍጽም። መዓልታዊ ኸኣ ሓንቲ ሳብጀክት የጽንዕ። ኣብ ግዜ መርመራ እውን እኹል ግዜ ብምሃብ መጽናዕቱ የጽዕቕ። ብጀክኡ እውን ካልእ ሕቶታት ብብዝሒ ምስራሕ ማለት እዩ። ኤክሰርሳይዝ ሕቶታት ምስራሕ ፕራክቲስ ስለ ዝኾነካ ኔቸር ፈተና ትፈልጥ ከመይ ምዃኑ ሕቶታት ብዙሕ ምስራሕ ማለት እዩ። እሱ እዩ እቲ ቀንዲ ምስጢር። ዋላ ኣንቢብካ ጥራይ ክትኣቱ ትኽእል ኢኻ ቴስት። ከመይ ዓይነት ሕቶ መጸካ ትፈልጦ ኣለካ። ስለዚ ዝበዝሕ ግዜ ከማን ሕቶ ምስራሕ እዩ ዘጥፍኦ። ቴስት ኣብኡ የጸቅጥ። እሱ እዩ እቲ ቀንዲ። ምስ ብጾት እውን ኣማኑኤል ናይ ትምህርቲ ሕቶታት ይተሓተቱ፣ ሓድሕዳዊ ምርድዳእ እውን ሓቢሮም የካይዱ። ኣማኑኤል ስንክልና ኣካላት ብምህላው ናይ ነብሰ ምትሓት ስምዒት የብሉን። ንነብሱ ከም ሙሉእ ሰብ እዩ ዝቖጽራ። ኩሉ ግዜ ዝኾነ ሰብ ከምኡ ከማርር ተሪእኻ ማሲ ተሓሳስበካ። ዋላ ሓንቲ ጸገም የብሉን። ስንክልና ጸገም ዝኾነ ኣይኮነን። ጥራይ ንስኻ ሓንጎልካ ከተእምኖ ጥራይ እዩ ዘለካ። ተደሚንካዮ ግን ሰንኪልካ ኣለኻ ማለት እዩ። ሓንጎልካ ተእሚንካዮ ግን ጸገም የብልካ። ምኽንያቱ ስንኩላን እውን ልዕሊ ጥዑያት ክሰርሑ ትርእዮም ኢኻ። ዓበይቲ ምሁራት ኣለዉ፣ ኣለዉ ኩሎም። እንደይ ስንኩላት ኣብነታት ኣለዉና። ኣማኑኤል ወለዱ ይኹኑ ኣዕሩኽቱ መምህራኑ ዘካየዱሉ ጻዕሪ ሞሳኦም ከፊልዎም እዩ። እቲ ምንታይሲ ብሉጽ ተምሃራይ ኮይኑ እዩ ወጺኡ። እቲ ቀዳማይ ዕላማ ኣለወካ ኣሎ። ዕላማኻ ኣየን? ኣነ ዕላማይ ትምህርቲ ቀዳምነት ስለ ዝሰርዖ፣ እሱ ቀዳማይ ዕላማኻ እዩ። ካልኣይ ኣብ ትምህርቲ ክትዕወት ትኾንካ ከተጽንዕ ጥራይ ዘለካ፣ ኤክሰስ ክትሰርሕ። ምኽንያቱ ትምህርቲ ከይደኸምካሉ ባዕሉ እንታይ ይገብረካ ኣይክእልን። ወላ የበዳ ኣብ ክላስ ተረዲእካ መጺኡ ገለ ሰርሕ ትኽእል ኢኻ። ግን ኤክሰስ ክትሰርሕ ኣለካ። ንሓንጎልካ ደዕቢ ነገራት ክትሰርሕ ኣለካ። ምኽንያቱ ገሊኦም ትምህርቲ ጥራይ ሰርሑ። እዚ ኣየማዕብለካን እዩ ማለት እዩ። ኤክሰስ ዝተፈላለየ ሳብጀክትስ ወይ ካብ ትምህርትኻ ወጻኢ እውን ተንብብ፣ ጋዜጣ ተንብብ፣ ቲቪ ትከታተል፣ ዓበይቲ መጻሕፍቲ ተንብብ፣ ገለ መለ ነቲ ሓንጎልካ ባዕሉ የማዕብሎ ማለት እዩ። ጽቡቕ እዩ። ዝሰፍሕ እቲ ሓንጎልካ ነቲ ትምህርትኻ ዝተሓጋገዘካ፣ ንኣብነት ኣብ ባዮሎጂ ድሕር ብዛዕባ ፕላንትስ ትመሃር ከለኻ ካልእ ኤክሰስ ሓቅታት ናይ ፕላንትስ ከዓ ተፈሊጡ እቲ ትምህርትኻ እንታይ ይኾና ይሰፍሕ። ስለዚ ኣነ ከምኡ እየ ዝጥቀም ኩሉ ግዜ ኣብ ዝተማሃርኩዎ ትምህርቲ የስፍሖ እየ ማለት እዩ። ኣነ ብኣማን ኩርዕቲ እየ ሓቂ ዘረባ። ንሱ ንፉዕ እዩ ትምህርቲ ኣብዚ ብልጫ ገለ ክወስድ ከሎ ሙሉእ እዚ ህዝቢ ልዕሊ ጥዑይ እዩ። ንኣማንሲ ከም ስንኩል ኢሉ ዝሓስቦ ሰብ ዛጋ የለን። ንዓይ ጥራሕ ዘይኮነስ ዋላ እዚ ሙሉእ ገዛውቲ እዩ ዝኾርዕ ብኣማን። ኣብዚ መጺኦም፣ እዚ ቆልዓ እዚስ ብጣዕሚ ከምዚ ገይሩ ንዓኺ ዳርጋ ጸዋዕኒ ኣሎ ኣነ ዝብል ብሽሙ ብኣማን እየ ኣነ ዝጽዋዕ ኣብዚ ዓዲ ጓዳን። ኤስሮም መሓርን ሙሴ ሓይለኣብን መምሃርቲ ኣማኑኤል እዮም። ካብ ዕለተ ሌላኦም ከኣ ናብ ቤት ትምህርቲ መንገዲ ፍርቂ ሰዓት ክወስድዎን ክመልስዎን ፍጹም ኣይሰልከዮምን። ክቱር ፍቕሪ እዩ ዘለዎም። ምስ ኣማን ክገልጾ ተኾይነ ኸዓ ኣማን ካብቶም ቤስት ኣዕሩኽተይ ጥራይ ክብለካ ዘይኮንኩስ ኣቦን ኣደይን ዘይወለዱለይ ሓወይ ክብለካ እኽእል እየ። ብጣዕሚ እዩ ፍሉይ ሰብ ማለት እዩ ኣብ ህይወተይ ንዓይ ኣገዳሲ ሰብ እዩ። ንዓይሲ መምህረይ ኣብ ህይወተይ ክብለካ እኽእል እየ። ካልእ ንኣማን መግለጺ ቃላት ኣይረኽበሉን እየ። ፍሉይ ሰብ እዩ። ከምቲ ትዕድልቱ ፍሉይ ሰብ እዩ። ኩሉ ነገሩ ቀዳማይ ነገር እዚ ዝኣክል ስንክልና ሒዙ ዝኸይድ ከሎ ንዓና ከማንሲ ኣብ ትምህርትና ንኸይዘናበል ወይ ንትምህርትና ኣበርቲዕና ንኽንጽዕርሲ ተስፋ ወይ ኣብነት እዩ ዝኾነና። ኩሉ ነገሩ እቲ ናይ መጽናዕቲ ፕሮግራም ክፈላለዩ ዋላ እቲ ጠባይ ዋላ እቲ ሶሻል ምዃኑ ብኩሉ ነገሩስ ኣነ ፍሉይ እየ። ንዓይሲ ከም ንዓይሲ ኣብነተይ እዩ፣ ፍሉይ ናተይ ነገር መበገሲ ናተይ እዩ። መምህር ኣዛሚት ርእሶም ካብ 1997 ጀሚራ ኣብ ዒላ በርዕድ፣ ኣብ ከረን፣ ጻዕዳ ክርስትያን፣ ቀይሕ ባሕሪ፣ ቤት ትምህርቲ ዓድቀ ከም መምህርን ርእሰ መምህርን እተገልግል ዘላ እያ። ንኩነታት ኣማኑኤል ከኣ ብኸምዚ ትገልጾ። ኣዝዩ ጸገም ኣለዎ ኣማኑኤል። ጸገም ክብለካ ከለኹ ኣብ ኣመጋግባ፣ ኣብ ገዛ ንገብሮ ኣተሓሕዛ ክብሉኒ ከለዉ እቶም ስድራ፣ እንድዒ ኣዚኻ ኢኻ መሓውር ካብ ገለ ምጺኻስ እንተትውስኸሉ ትብል። ምኽንያቱ እቲ ፍልጠቱ ካልእ፣ እቲ ደለዎ ውሽጣዊ ጸገም ከኣ ካልእ እቲ ቆልዓ ማለት እዩ። ሕጂ ኣማኑኤል 11 ክፍሊ በጺሑ ኣሎ። ምናልባት ንኣማኑኤል ካብ ከተማ እንዳመጸ ኣብ ዓዲ ጓዕዳድ ወሪዱ ደፊእዎ ድመጽእ ተምሃራይ ናይ 11/5 ኤስሮም ኣሎ። በዚ ኣጋጣሚ ከየመስገንክዎ ክሓልፍ ኣይደልን እየ ተምሃራይ ኤስሮም። ምኽንያቱ ብስነ ምግባር ተኾስኮሰ፣ ብትምህርቱን ብስነ ምግባርን። ንዕኡስ ካብ ኣውቶቡስ ወሪዱ እዩ ደፊእዎ ድመጽእ። ግን እዚ ኣማኑኤል ክብለካ ከለኹ እንድዒ ዋላ ክትሪኦ ከለኻ ቀሪብካ ብኸመይ እዩ ዋላ እንድዒ ክገልጽዎ ኣይክእልን እየ ማለት እዩ። ቅርብ ኢሉ ኩሉ ሰብ ሽግር ናይ ኣማኑኤል ክርዳእ ክኽእል ኣለዎ ድብል ሕልናዊ ክሳይ ኣለኒ። ማለት ኣዝዩ በሊሕ እዩ፣ ኣዝዩ በሊሕ፣ ጽባሕ ንኮ ካልእ ሰብ ክኸውን ድኽእል፣ ውሽጣዊ ጥዕና ኸኣ ኣዝዩ ጸገም ደለዎ ተማሃራይ እዩ ደለና ኣማኑኤል። ሕጂ ንሳዋ ትብገስ ኣለኻ? ከመይ ኣሎ ቅሩብነት? ሕጂ ሳዋ ምኻድ እቲ ናይ ትምህርቲ ኣብ ቦትኡ ብዝኾነ ይኹን መገድስ ትምህርቲ ቀዳምነት። ዋላ ተጸጊምካ ዲኻ ገለ ጌርካ ኣጽኒዕካስ ተምጽእ ኣለካ። እሱ እታ ቀንዲ ታርጌት ደላ ዕላማ። ከመይ እቲ ምችኣካ እዩ እቲ ሕቶ ማለት እዩ። ኣብ ሳዋ ሃሩር እዩ፣ ጸቕጢ ኣሎ፣ ገለ ኣሎ። ግን እቲ ዝኸውንሲ ትሪኦ ኣለካ ማለት እዩ። ግድን እንተኾይኑስ ትገብሮ የብልካን። ግድን ተጻዊርካ ንዕኡ ስዕሮ ጥራይ ዘለካ ማለት እዩ። ኣነ ድሉው እየ ማለት እዩ። ድሉው እየ። እዋ፣ እንታይ ደኣ፣ ናጽነት። ኣብ ትምህርቱ ዓወት ከምጽእ ኮይኑ ይስምዓክ ዶ? ኣብዚ ብሕጂ ዝካየድ ናይ ሃገራዊ መልቀቂ ፈተና ተዓዊቱ ይመጽእ? ብርግጽ፣ ብርግጽ እየ ድብለካ ዘለኹ። ብርግጽ እዩ። ወላ ሓንቲ ጥርጥር፣ ናይዛ ቤት ትምህርቲ ናይ ዩኒት ተምሃራይ ይብለካ ኣለኹ። ዋላ ኩሎም መምሃራን ክትረኽቦም ትኽእል ኢኻ፣ ክደግምዋ ዶ ክእሉ እዮም? ካብቶም ሕማቓት ተምሃሮ፣ ካብ ካልእ እግሪ ምጺኻስ እንተትልቅበሉ፣ ነዚ እንተትህቦ ድብሉ መምሃራን እዮም ደለውና። ምኽንያቱ ጸገሙ ካልእ እዩ። እቲ ደለዎ ርእሲ ኣተሓሳስባን ከኣ ካልእ ዓይነት ሰብ እዩ ማለት እዩ። ብርግጽ ከኣ ክዕወት ምዃኑ እየ ድኣምን ኣነ። ሳዋ ንስኻ ክትብገስ ቁሩብ ምህላውካ ነጊርካና ኣለኻ። እዋ። ምናልባት ኮይኑ ግን ድሕር ደኣ ኣብዚ ተሪፍካ ግን፣ ኣብዚ ተሪፍካ ኸ ማትሪኩሌሽን ኤግዛም ወይ ከዓ ናይዚ ናይ ካልኣይ መልቀቂ ፈተና ንብሎ ኣብኡ ከተድምዕ ትኽእል ዶ? ከመይ ኣብዚ ኾንካ መጽናዕቲ ብምክያድ ጥራሕሲ እቲ ዝወሃብ ናይ ክልሰ ሓሳብ ትምህርቲ ይኹን ገለ ኣብዚ ኾንካ ባዕልኻ በቲ መጽሓፍ ተወኪስካ ኣጽኒዕኻ ክትብድህ ትኽእል ዶ? ኣብቲ ዝካየድ ናይ መርመራ ከመይ ኮይኑ ይስምዓካ? ጸገም የብሉን። ማሲ ሕጂ ከማን ቅድሚ ቁሩብ ሞዴል ገለ ጌርና ኢና። ደሓን ተዳሊና ኣለና ማለት ስጋዕ ኣለና ኸዓ ወላ ሓንቲ ጸገም የብሉን። ዳርጋ ተወዲኡ ዘሎ ምጽናዕ ጥራይ ተሪፉ ምድጋም ሪቫይዝ ምግባር እምበር ትምህርትስ ዳርጋ ተወዲኡ እዩ። ወላ ሓንቲ ጸገም ዝበሃል የብሉን። ኣብዚ ኾንካ ምጽናዕ ጥራይ እያ ተሪፋ ዘላ። ወላ ሓንቲ ጸገም የብሉን። ኣብኡ ከድካ ኣብዚ ከድካ ኣጽኒዓ ወላ ሓንቲ ብዕወት ጸገም ዝበሃል። ሕጂ ሳዋ ክትወርድ ወላ ቅሩብ ኣለኻ። ካብኡ ናብኡ ከምጻልካ ዝኽእል ጸገም እንታይ እዩ ሕጂ? እቲ ናይ ሃሩር ጸቕጢ? ዋ፣ ጸቕጢ ገለ ብዙሕ፣ ብዙሕ እንድሕር ደቂስካስ፣ እቲ ጥዕናኻ ካልኣይ ጸቕጢ ገብረልካ። ጥዕናኻ ምእላይከ? ዋ፣ ምእላይካ ንስኻ ዝኸበደ ጸገም ኣላ ማለት። መንጋሌካ እዩ፣ ገለ። ሸዋ ካባኻ ክንደይ ሜትሮታት ርሒቑ ኣሎ። ንግሆ ተሲእኻ ገለ ብዙሕ ጸገማት መጽእ ማለት። ኩሉ ነገር ጸልወካ እዩ ትምህርቲ ማለት። መቺእካስ ትሰርሕ ኣይትኽእልን። መጨረሽታ ጠለብ ተምሃራይ ኣማኑኤል ወለዱን መምህራኑን ከኣ። ንሱሲ ማለትሲ ዋላ ወላድስ ተስፋ እዩ፣ ሓገዝ እዩ። ሕጂ ኣነ ከም ሄለን ማለት እዩ ኣማንስ ብትሕተይ ክኸውን ምመረጽኩ ነይረ። ኣብዚኣ ኮይኑ ተዝፍተን፣ ልክዕ ከም ወላዲ ኮይኑ ክተዓጻጸፈሉ ዝኽእልሲ ከጸግሞ ክእል እየ ድብል ኣነ። ኣብ መግቢ ከኣኒ ተጠንቂቑ እዩ ዝምገብ። ዝኾነ ዓይነት መግቢ ኣብ ዝኾነ ሰዓትን ኣይምገብን እዩ። ከምዚ ብሰዓታት እዩ ዝምገብ። ካልኣይ ከኣኒ ንዕኡ ከሸግሮ ደይክእል ንኸይሓምም ብጣዕሚ እዩ ዝጥንቀቕ። ዝኾነ መግቢ ኣብቲ ናቶም ሰዓት ኣትዩ ክምገብሲ ኣይክእልን እዩ። ሕጂ ዋላ ኣብ መግቢ እውን ዝዓበየ ክሽግሮ ዝኽእል ኣብ መግቢ እውን ብጥንቃቐ እዩ ዝምገብ። ዓቕሙ ዘፍቅዶ እተን ዝደልየን ዝሰማምዖ እዩ ዝምገብ። ሕጂ ኣብ መግቢ እውን ክሽግሮ ይኽእል እዩ። ሳዋ ብሓፈሽኡ ንኣማን ከሸግሮ ይኽእል ኢለ እየ ዝሓስብ ኣነ። ሕጂ እንተተኻኢሉ ሲ ንኣማን ሲ ኣብቲ ትምህርቱ ክነፍዕ እንድሕር ኮይኑ ዋላ ንጥዕንኡ ሲ ኣብዚ ምሓሾ ነይሩ ዝከኣል ተኾይኑ ማለት እዩ። ንከምዚኣቶም ተለልዮም ብፍሉይ ማለት ብቤት ትምህርቲ ሕፍስ ኣቢልካ እንዲኻ ንኩሉ ተምሃራይ ብሓደ ዓይኒ ኢኻ ትርኢ። ነዚ ድከታተል ግን ብፍሉይ ተራእዩ ጉዳዩ ኣብ ቀረባ ገለ ፍታሕ ክረክብ ግን ኣነ ይላቦ ብመንገደይ። ናይ ኩነታት ኣየር ኣሎ፣ ናይ ኣመጋግባ ጉዳይ ምስ ጥዕና ዝኸይድ ኣሎ። እዚ ብምሉኡ እዚ ሕጂ ኣብ ግምት እንድሕር ኣእቲና ንሕና ልክዕ ከምዚ ገይሩ ነዚ ክድምድሞ እዩ፣ ኣሚን ክብድሆ እዩ ኢልና ክንዛረብ ኣይንኽእልን ኢና 100 ካብ 100። ሕጂ ኣነ ከም ኤፍሬም ከም ናይ ስነ ምምርና ሓላፊ ኣብዚ ቤት ትምህርቲ ግን ብዛዕባ ምምሃር ምስትምሃር ኣዝዩ ሓያል ስለ ዘሎ ኣብዚ ልዕሊ እቶም ኩሎም ተምሃሮ ቀዳማይ ሲ ወፂኡ ዘሎ ካብቶም ናይ ኣርት ናይ ሳይንስ ስትሪም ማለት እዩ። ሕጂ ኣብ ምምሃር ምስትምሃር ዝኾነ ነገር ፀገም ክህልዎ ኣይክእልን እዩ። ሳዋ ግን ከይድካ ናይ ምሻድ ኣሎ፣ ናይ ሃሩር ጉዳይ ኣሎ፣ ናይ ኣመጋግባ ጉዳይ ኣሎ። ኣብ ስድርኡ ኣብዚ ዝገብርሉ ዝነበሩ ኣልያ ንባዕሉ ነቲ ናቱ ደሎ ናይ ስንክልና ክስታይ ሪኦም ናይ ብሓቂ ይረኽቦ ድዩ? ኣብኡ እዚ ካልእ ሕቶ እዩ ማለት እዩ። ብምምሃር ምስትምሃር እንድሕር መፂና ግን ኣብ ምምሃር ምስትምሃር ዋላ ሓንቲ ፀገም የብሉን።